سنة نقرأ قريبا يرو نعم النت بشحن شعات 173 عام مرتي كاب لعلي نايدو قعتن بين نقول لنا وردنا نهلنا سويت مسانا يخدا نيرن ملقسيت مخانن فليتنا انا نحر كم يقركني خنتلق ساينا نولن نيرنا حاسب كنالو سولي بريسيت او حنقولن له بزعبا خبحال زغبو نغرات مالتي ስለዚህ ሰብ እዩ ዝቃየር ኣይተእከለ እንድሕር ሞይቶም ኣይተእከለ ጥራሕ ያትቃየር ዝብል አንደርስታንዲንግ ይነርና ንሕና እኮ ባዕሉ ቦይ ዝግኢ ትስራሕ ይውና ትፍልጦ ባዕሉ እዩ ይውና እሞ ሕዝስ ብዛዕባ ዝኾነ ይኹን ነገር ዳት ገጥማ ትኽእል ኢልናየን ብዙሕ ይነርቱ ግጥመታት ግን ገሊአን ክነግረካ ኸእል ዳንዴር ነይራ ኣብቲ ወሰን ሩባ ናይ ዓዳሓ ከባብታት ምስ በፃሕና ብዛዕባ እዛ ዳንዴር እዚኣ እስቲ ሞይታ እኒሃሙስ ተልቅሳላ ኢልናየን ዳንዴራ تنبين دعدخي ولقسا روالمين دعدخي ولقسا دانديرا أنا سكوان برلهم ويتانسا إيلن سبيح السماء أدقي خلسا إن كاب كدكي تصوعكي ليستي يقبلكي ليك سيد أونتي إيلنا أوتوماتيكي زي مؤذلوا እና ኣብቲ ፖለቲካው መዳያት ከድካውን ከም ታንቶ ሜንሽን ትግበረነር ኣብ ታመሬት ዝብል ዓብይ ኦፔራ ሰራሕናዮ ብርክት ዝበለ ነገራት ክትጽበዮ ዘይትኽእል ብዛዕባ ሰብ ትገጥም ኢኻ ብዛዕባ ትዝኒ ኩነታት ብዛዕባ ግፍዕት ትገጥም ኢኻ ሰምዐካ እንትሰአንተሎ ግን ምስ እግዚአብሔር ከዘራርብ ዝኽእል ወግዕ ከተወግዕ ግን ሞገባር ኮይንካ ታንቶ ሜንሽን ዝገበርካዮ ቦይ ዝገይም በርዶ ከለኹም ነዘ ከይትወርዱ ሓደራኹም ብኾፍ ጫማ ገይሮም ከይረግጹኹም ናይልስ ተምጹና ወሉ ከየገፍዑኹም ኣብ ኣዳ ጽንሑና ተሓንኹም ስለንን ገመድን ተጠሚሮም ክመጹ እዮም ናባኹም ሻባይኹም ትፈድዩ ሕነኹም ንብዓትዩ ጠበንጃና ይደኹም ተዘራዋ ሕሰቦ ሃፍታም ይኹን በረምበራስ ይኹን ፍተራር ይኹን ትግፍዕ ዝፍጽመለይ ዘሎ ጽባሕ ክመውት እዩ ስለዚህ ስለንን ገመድን ተጠሚሩ ሽዑ ናባ ሓንቲ መጽ እንተሎ ሽዑ ሕነፍ ደየለይ ናብዚ ተወሪድካ ግን ከም እዚኦም ጉዳማት ስለ ዝኾኑ كمت أصحابنا يترفكاني وزي قليل نجار يكون. عدق ربا عد ما عرف وإذا عدق سوحو هاي تنبحي تقرأ عدكم باخرانو عدكم جزمان إذا عد خيته وحاسه وحي هاي تنبحي